ስብሓት ኤፍሬም ምስ ገለ ሰዓብቱ መን እዩ እዚ? ነይሮም ኣብዞም ማእከላይ ሽማግለ ትገርም እያ እታ ግንባር ዘረባ። ካብ ከረን ተበጊሶም በዛ ዓንሰባ መፂኦም ስትራተጂ ከፅንዑ እዮም። ፀላኢ ካብ ርሑቕን ቀረባን ፀራሪጉ ንባርካና ዲና ሳሕልና ከውርደና መደብ ነይሩ። እዚ ናይ 78 እዩ። ተሃጓፍ ቦታ ርእይዎ ኣሎ ፀላኢ። እወ። ታዋን ነበረት ህዝባዊ ግንባር ከዓ ክሽፍኖ ደልዩ። ህዝባዊ ግንባር ካብ ከረን መፅኡ ቦታ ከፅንዕ ብደቂ ሻሂ ብዓዳምን ገይሮም መፅኦም ኣብ ጨላሕ ተባሃለ ቦታ ኣብኣ መፅኦም። ሻዕብያ በዚ ምስ ማኪኖም መፅኦም ዓገትዎም ተባሂሉ ክዓግትዎም ከይዶም። በዓልቲ ምሳይ ንስኹም ኢኹም ተዓግቱ ዘለኹም እወ፣ ጀብሃ። እወ። ኣብ መቐርካ ኢና ነርና። እወ። ተኽለ ወልደንኬል ዝበሃል እቲ ሓደ ግዜ ምሳይ እወ። ጠጠው ዝበለ፣ ከም ሚሊሻ እዩ ነይሩ። ምሳና እዩ ነይሩ ማለት እዩ። ከይዶም ክዓግቱ ገለመለ፣ ሕጂ ስብሓት ኢልዎም ንተኽላይ፣ ኣታ ተኽላይ፣ ንስኹም ደቅሱ፣ ንሕና ክንዕልወኩም፣ ክንሓልፍ ክንዓርድሲ ክትሕልፉና ኣይትኽእሉን ኢሎም። እንዳገሩ ተኽላይ ጸጋይ ሕጂ ናይ ብሓቂ እንዳገሩ ነዛ መትልሖ ሕጅዋ። ሰሚዓቶ። ሰሚዓቶ። ስብሓት ኤፍሬምን መን እዩ ምስኡ ነይሩ? እዚ ናይ ወፃኢ ጉዳይ መን ኢኻ ትብሎ ነይሩ መስለኒ። ንደብሪ ትበሃል ካብቲ ቦታ ብሓንሳእ ከይዶም ዝርርብ ወይ ተዘራሪቦም ብኡ ኣነ ከትኩም ምስቶም ዝኸዱ ሓሊፎም እቲ ምድሪ፣ ከምቲ ድሪኻዮ እቲ ከናል ኣፅኒዖሞ። ዕርድን ገለመለን ገሮም ህዝባዊ ግንባር ክከላኸሉ ጀሚሮም። እቲ ናይ 78 ምስ ማረረ ነቲ ድፋዕ ዝነበረ ብዓዲ ያዕቆብ ናይ ምፍንጣስ፣ ህዝባዊ ግንባር ኣብኡ ናይ ላዕልን ታሕትን ኩናት ዘርኣየ ከዓ ኣብ ዓለም ኣብ ቪየትናም እንዲ ምናልባት ከምቲ ዝዕለል እምበር፣ ህዝባዊ ግንባር ዘካየዶ ኩናት ኣብ ዓለም ዳርጋ እረ ኢለ እየ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ቅድሚ ሰለስተ መዓልታት ምስ ናይ 1968 ዓመተ ምህረት ገዲም ተጋዳላይ ናይ ጀብሃ መጀር ስዩም ተስፋ እንድራስ ስዩም ዓማ ናይ 57 ዓመታት ጉዕዞ ቃልሱ ኣብ ጀብሃን ኣብ ሻዕብያን ዘዘንቱ ቀዳማይ ክፋል ቃለ መሕትት ኣቕሪብናልኩም ነይርና ኢና። ሎሚ ድማ ካልኣይ ክፋሉ ሒዝናልኩም ቀሪብና ኣለና። እዚ ምስ ናይ 1968 ተጋዳላይ ተሓኤ ዝነበረ መጀር ስዩም ዓማ ብዙሕ ጉዳያት ታሪኽ ዝተናኽፍ ስለ ዝኾነ ክትከታተሉና ብኽብሪ ንዕድመኩም። ሸርን ላይክን ሳብስክራይብን ኣይትዘንግዑ። ኤፍረም ግደ፣ ሰናይ ምክትታል። መጀር፣ ብፍላይ ናብ ሱዳን ምስ ኣተኻ ኣክንዲ ንደገ ምኽያድ ናብ ህዝባዊ ግንባር ክትጽንበር ኢኻ ወይ ከዓ ነቲ ቃልሲ፣ ድሮ 12 ዓመት እውን ተቓሊስካሉ ስለ ዝነበርካ ክትቅጽል ኢኻ ወሲንካ። 14 ዓመት ማለት እዩ፣ ብ82 ካብ ትወፅእ ኩሉ ሙሉ ተሓዊስካዮ፣ ዋላ እቲ ተማረካሉ ኩሉ ነገር ተሪእኻዮስ ካብ 68 ክሳብ 82 14 ዓመታት እዩ። ብዙሓት ከ ኣብቲ እዋን እቲ ንወፃኢ ይኸዱ ነይሮም እዮም። ኣብ መሪሕነት ዝነበሩ ይኹኑ ተራ ተጋደልቲ፣ ብዙሓት ናብ ኣሜሪካ፣ ናብ ስዑድ ዓረብ ወይ ሃገራት ምብራቕ፣ ከምኡውን ኣውሮጳ፣ ኣውስትራልያ። ንስኻ ኣይከድካን፣ ናብ ህዝባዊ ግንባር ኢኻ ከድካ። ስለምንታይ? ጽቡቕ። ዝበልካዮ ንሱ እንድዩ። ኣነ ድሕርቲ መወዳእታ ጀብሃ ምስ ረኤኹ ተሰዲደ እውን ክነብር ኣይመረጽኩን። ዋላ ካብቶም ካድራት ገለገለ ዝገበረልና ዝነበረ ሓገዝ ነይሩ እዩ። ፋሕ ንምባል ነቲ ጀብሃ፣ ትኬትን ፓስፖርትን ገለገለ ሓሓሊፍካ ምዕዳል ነይሩ እዩ። ኣነ ዋላ እታ ተዋህበኒ ረኺብያ ዝነበርኩ ትኬት ንሓደ ብርሃነ ዝበሃል፣ ስለምንታይ ንዓና ቁሊሕ ዘይበልኩምና ገልበንካ ኢለ፣ ከይደ ቃልሲ ቀጽል እየ ኢለ ኣብቲ ክቃለሰሉ ዝደሊ እምበር ሰገም፣ ንኽስጉም ንኤርትራ ገጹ ክምለስ መደብን ምንቅስቓሳትን ነይርዎ እዩ። ኣነ ግን፣ ምሳሓ ድብዛሕ ተጠርኒፈ ክኣቱ እናበልኩ ብዙሕ መድረኽ ስለ ዝሓለፈኒ ብውልቀይ ንነብሰይ ወኒነ ኣብ ህዝባዊ ግንባር ክጽንበር ስጉምቲ ስለ ዝወሰድኩ፣ ትሬለ ኣብቲ ህዝባዊ ርክባት ህዝባዊ ግንባር ሃይለ ዘሮም ዝበሃል ሓወቦና ነይሩ። መፅየ ኣለኹ። ህዝባዊ ግንባር ኣብፅሓኒ ኢልዮ ኣብቲ ህዝባዊ ግንባር ኣብፂሕኒ። ኣብቲ ክፍለ ህዝቢ፣ ክፍለ ህዝቢ ንወታደራዊ ቤት ፅሕፈት ሰዲድኒ። ወታደራዊ ቤት ፅሕፈት ወዲ ጃስር ፀኒሕኒ፣ ዓብደራሕማን ጃስር ፀኒሕኒ። ከፅንዓኒ እውን ኣመላሊሱኒ፣ ነቲ ናይቲ ከባቢ ዝነበረ ሓበሬታ ክተሓባበሮ እውን መደብ ሂብኒ፣ ብዓቕመይ ላዕልን ታሕትን ይብል ነይረ። ኣብ መወዳእታ እውን ፈተነ ንስጋብ ጋሽ ልኢኹኒ ነይሩ እዩ። እቲ ዝመርሖ ዝነበርኩ ሰራዊት ዞባዊ ሚሊሻ ዝበዝሕ ኣብ ጎቦታት ተከዘን ካልእን ፋሕ ኢሉ ስለ ዝነበረ፣ እሞ ኣብ ቃልሲ ክቐንዕ ኢለ እውን ኣነ በትን በትን ዝኾነ ዘስንቐንን ዝሕግዘንን ህይወተይ ከይበቕኩ ንተከዘ ተመሊሸ። ኣብ ተከዘ ሰጊረ ኣብ ሰርባዶግ ዝብል ቦታ ሕጀ ሓደ ገባራይ ካብ ኣንቶረ ቤተሰብ ዝኾነኒ ሕጀ ከይደ ነቶም ኣብቲ ምድሪ ዝነበሩ ብረት ለበስ ካብ ጀብሃ ዝነበሩ፣ ሓንቲ ምስ ሱዳን ኣትዮም ኣብ ሓይሊ ሳግም ተጸንቢሮም ክስጉሙ ምስ ህዝባዊ ግንባር ናይ ሓባር ቃልሲ ንኽገብሩ ሓቢረዮም። ኣይኮነን ብውልቆም ኣብ ከባቢኦም ዘሎ ህዝባዊ ግንባር ተጸንቢሮም ሃገራዊ ቃልሲ ክቕጽሉ፣ እዚ ገለ ክረዳድኦም ፈቲነ። ካብኦም ክዝክር እንተኾይነ እቲ ቀንዲ መራሕ ሓይሊ ዝነበረ ዝኣምነኒ ተኣሲሩ ዝነበረ ምዕብል ዝበለ ኣብ ፖለቲካዊ ጠመተ ብርሃነ ባሻይ ተስፋይ ይባሎ፣ ወዲ ገርገሪ በዓል ደቂ ሸዓ እዩ። ንዑ ረኺበ፣ ከምኡ እውን ኣብርሃ ገረ ኣምላኽ፣ ከምኡ ጸጥታ ሓይሊ ዝነበረ ምሳይ ኣብቲ ዞባዊ ሚሊሻ ረኺበ። ንሱ ድሕሪ ክንደይ ምስዞም በዓል ስማ ምህረት ገለመለ ዝበሃሉ ቀጺሉ ነይሩ። መወዳእታ እውን ኣብዚ ሱዳን ኣትዩ እቲ ስምሩ ዝመጽእ ምስ ገለ ብህዝባዊ ግንባር ከይድ መጽእ ነይሩ። ሕጂ እውን ስጋብ ኣዛዚ በርጌድ ኮይኑ ብዛ ሃገር ይሰርሕ ኣሎ ማለት እዩ። ኣነ ንመጀመርታ ምእንቲ ህዝባዊ ግንባር ንጋሽ ከይደ፣ ጥሜትን ጽምን ስጋብ ውሕጅ እውን ናይ ተከዘ ወርሒ 4 ነይሩ። ኣብቲ ውሕጅ ከይደ ነይረ። ነዛ መልእኽቲ ብፂሓ ወዲ ጃስር ተመሊሸ ማለት እዩ። እታ ዝለኣኸኒ ፈተነ እያ ማለት እዩ። እወ፣ እታ ፈተነ ወድየ መፅየ፣ ብፅቡቕ ተቐቢልኒ። ካብኡ ተፈላለየ፣ እዚ በዓል መን ኢኻ ትብሎ፣ ዒሳ ኣሕመድ፣ ገለ እዋን ምስኡ ሰርሕ ነይረ። ኣብ ገለ እዋን፣ እቲ ዝበዝሕ ግን ወልደዝጊ ባህታ ዝበሃል ኣሎ፣ እዚ ውሽጣዊ ጉዳያት ኣብዛ ሃገር ኣሎ። እሱ ዘይፈልጦ ስራሕ እውን ኣነ ኣይሰራሕኩን። ልዕሊ ሰብ ኣይሰራሕኩን፣ ትሕቲ ሰብ እውን ኣይኮንኩን። ስጋብ ዕለት ናጽነት ተዋህበኒ መደብ የበናስ ሰርሕ ነይረ። እወ፣ ኣብዚ እቲ ኩነታት ናተይ ኣብኡ ገጸ ምባል ኣብዚ እየ ዝውድእ። ናጽነት መጽዩ። ድሕሪ ናጽነት ኣብ ቆንስላዊ ጉዳይ ኣብ ከሰላ ከም ስታፍ ወፍሪ ነይረ። ኣብቲ ናይቶም ጉጅለታት ገለመለ ዝምድና ምስ ተቋረጸ ኣብ ውሽጢ ኣትየ ተጣይሰ፣ እንደገና ተመሊሰ ናይ ንኡስ ዞባ ወታደራውን ስለያን ኮይነ ኸዓ ናይ ንኡስ ዞባ ኮይነ ክሰርሕ ጸኒሐ። ስጋብ እዚ ቀረባ እዋን፣ ስጋብ 2008፣ ስጋብ እዚ ገለ በገለ ቁሩብ ኣካላተይ ጥዕና ምስ ሰኣንኩን ብመጠኑ ኣብ ኩሉ እናተሳተፍኩ፣ ኣብ ዝመስየኒ ክሓድር እውን ህዝባዊ ግንባር ዕድል ሂብኒ፣ ኣብ ውሽጢ ሃገር ማለት እዩ። ደቀይ ክርኢ እውን ክልተ ግዜ ንኣሜሪካ፣ ካናዳ ፈቒዱለይ ከይደ፣ ሃገርን ሕብረተሰብ ኤርትራን ርእየ፣ ኣብኡ እውን ብዓቕመይ እቲ ውሽጢ ሃገር ኤርትራ፣ ምናልባት ሰብ ተረዲኦ ኣይተረዲኦ ሃገር፣ ካባይ ኣትሒዝካ በዲልና እንዲና። ዝበደልካ በደል ኣሚንካ ክትክሕስ እንተ ደኣ ክኢልካ ኣብቲ እታ ሃገር፣ ዝትንክፈካ ሰብ የለን። ኣነ ኸኣ ነቶም ዝኣምኖም፣ ከም ዝበልኩኻ ንዳዊት ገረመስቀል ንጹህ ካድር እዩ፣ ወዲ ኣርባዕተ ኣስመራ እዩ። ናይ ቁሩብ መዓልቲ መራሒየይ ስለ ዝነበረ፣ መሳርሕተይ ስለ ዝነበረ፣ ስጋብ ኣሪዞና ከይደ ግን ክረኽቦ ኣይከኣልኩን። በዓል ተስፋይ ደጊጋ፣ በዓል ቀሺ ዝበሃሉ እውን ኣብቲ ምድሪ ነይሮም። ኣብ ጀብሃ ከለዉ ስለ ዝፈልጦም፣ ናቶም ምንቅስቓስን መሳርሒ ናይቲ የሚናዊ ሓይሊ ዝበሃል ናይ ጀብሃ ስለ ዝነበሩ ግን ዋላ ኣይተገደስኩን ኣይረኸብክዎምን። ሓደ ካብኦም ከኣ ካልእ ተወልደ ገረዝግሄር ዝበሃል እውን ካብ ማእሰርቲ ወፂኡ ዓቢ ካድር እዩ። ኣብ ማእሰርቲ እተመኮረ እዩ። ከም ኮሚሳር ናይ ሓማሴን ኮይኑ ብዝመፅኡ ምስኡ እውን ሰሪሕና ኢና። ንሱ ገድሰኒ ነይሩ። እሱ ከይደ ኣብ ካናዳ ረኺበ እየ። ዓድኻ እቶ ኢሉ። እንታይ ንዓኻ ክጽልመተካ ዝኽእል? ምእንቲ እታ ሃገር እኳ ተኣሲርካን ተቓሊስካን ኢኻ። ዝበዝሕ ምግዳልካ ማእሰርቲ እዩ። ንዓ ዓድኻ እቶ ኢሉ እውን ሓቲተ እየ። ደሓን ቅሰን ኢልኒ። ሕጂ ገለ ምትእኽኻባት ምስቶም ናይ ህዝባዊ ግንባር ንገብር ኣሎና። ሰበይተይን ደቀይን ግን ዓዲ ከይዶም ኣለዉ፣ ዓዶም ክርእዩ ግዳይ ከይኮኑ ሰዲደ ኣለኹ ኢልኒ። ኣነ ተሓጒሰ ካብኡ ተፋንየ ክመጽእ ዝጽበ ነይረ። ብዝኾነ ብሓፈሽኡ ኣብቲ ናይ መወዳእታ ደሓን ትለቦ ከመሓላልፍ እኽእል እየ፣ ኣብ ካልእ ተለካ ኣሕልፈና። ኣለና፣ ገና ኣይወዳእናን። ኣብዚ ወራራት ወያነ ኣበርክቶ ኣብ ሰራዊት ነይርካ ዶ? ኣበየናይ? ኣብዚ ናይ ወራራት ወያነ ሕጂ ኣብ ሳልሳይ ወራር? እወ፣ ኣበይ ነይርካ? ናይ ንኡስ ዞባ ብቁርደት ነይረ። ናይ ግድን እዩ ዝዳሞ። ጽቡቕ። ናይ ንኡስ ዞባ ኮይነ ሓይሊ ምናልባት ንስኻ ሕጂ ብዙሕ ሰብ ከምዚ ድሕሪ ናጽነት ናብ ህዝባዊ ግንባር ወይ ከዓ ናብ መንግስቲ ኤርትራ ዝተሓወስካ ዝመስሎም ሰባት ክህልዉ ይኽእሉ እዮም። ንስኻ ግን ኣብቲ 82 ሽዑ ንሽዑ ኢኻ ምስጢራዊ ስራሓት ምስ ህዝባዊ ግንባር ርክብ ጌርካ፣ ዳግማይ ከዓ ምናልባት ከይሰርር ወይ ከዓ እግሩ ከየንብር ኣብ ሜዳ ኤርትራ ጀብሃ ከዓ ሓደ ካብቲ ምክትታል ዝገብሮ ዝነበረ ህዝባዊ ግንባር እዩ። ምኽንያቱ ጀብሃ ንህዝባዊ ግንባር ብዙሕ ስለ ዘሳቀዮ፣ ከምቲ ዝድለ ንኸይጋደል ብጎኒ ብኩሊቱ ይወግኦ ስለ ዝነበረ፣ ካብ ሜዳ ኤርትራ ሓጊሒጉ መሰውፅኦ ዳግማይ ክምለስ እውን ድሌት ኣይነበሮን፣ ሓቁ ድማ እዩ። ስለዚ ኣብ ከምዚ ከዓ ኣባላቱ ዝነበሩ እሞ ደሓር ምስ ውድብ ህዝባዊ ግንባር ዝቐጸሉን ዝቃለሱን ኣባላት ገይሩ ምስጢሮም ክፈልጥ ንቡር ኣሰራርሓ እዩ ኣብ ወተሃደራዊ ስራሕ ወይ ኣብ ስለያዊ ስራሕ። እሞ ኣብ ከምኡ ኢኻ ተናጢፍካ ወይ ነጢፍካ ማለት እዩ። ብኸምኡ ከዓ ብዙሕ ሰብ ኣይፈልጠካን እዩ ማለት እዩ። ምኽንያቱ ኣብቲ ጀብሃ ዝነበርካ ወይ ኣብ ስደት ዝነበርካ ክመስሎ ክእል እዩ። እሞ ነዚኦም እንታይ ትብሎም? ጽቡቕ። ንሃን እዚ ሰብ እቲ ምሰል ኩሉ ግዜ ታሪክ ህይወቱ ኣብ ዓይኒ እቲ ህዝብን ኣብ ዓይኒ እቲ ውድብ ህዝባዊ ግንባርን ኣሎ። ኣነ ብዝኾነ ንዝሰራሕክዎ ስራሕ ከም ልዕሊ ሰብ ገረ ነዊሕ ድዩ ሓፂር ምእንቲ እቲ ቃልሲ ህዝቢ ኤርትራ ኣነ ካብ 68 ስጋብ እዛ 91 ከም ሰበይ ተቓሊሰ። ኣብዛ ሕጂ ኣብቲ ምስጢራዊ ስራሕ ክሰርሕ ጸኒሐ ኣብቲ ናጽነት ምስ ኣተወ ከም ዝበልካ ኣጋጥመኒ ነይሩ እዩ። ዋላ ኣብቲ ምምላእ ናይ ኦርኒክ ናይ 91 ተባሂለ ገለገለ 500 ዝወሃባ ነይረን። ኣነ ሽዑ ቀልጢፈ ይመጻእኩን ኣብ ስራሕ ነይረ ማለት እዩ። ደሓር ምስ መጻእኩ ግን፣ ዋ፣ እቶም ናይ 91 ዲኻ ገለ ኢሎም እቶም ሰክሬታርያ፣ እስካብ ከምኡ እቲ ኦርኒክ ገለገለ ኸውን ነይሩ እዩ። ብዝኾነ ግን ኣሓዱ ብዙሕ ህዝባዊ ግንባር ካብ 82 መጽየ ስጋብ ዕለት ናጽነት፣ ድሕሪ ዕለት ናጽነት ስጋብ እዛ ሰዓት ዝፈልጡ ዓይኖም ርኢ ኣሎ፣ እዝኖም ሰማዕ ኣሎ፣ እንታይ ይብሉ ንዕኡ ምልከት። እዚ ናይ ሓደ ሓደ ዘረባ ናይዞም ከዳዓት ኣብ ደገ ዝዛረቦ ፈጺሙ ንዓይ ኣይሕመንን እዩ። ህዝባዊ ግንባር ክህሉ እየ ዝደሊ። ህዝባዊ ግንባር ተዘየሎ ኣነ ከም ዘየሎ ክፈልጥ፣ ህዝቢ ኤርትራ እውን ከም ዘየሎ ፈልጥ። ናይ መጀር ማዕርግ እዩ እውን ህዝባዊ ግንባር ሂብካ፣ ድሓር ምስ ተሰለፍካ፣ ናብኡ ምስ ተሓወስካ ማለት እየ። እዋ። ሓቂ ድየ? እዋ። እዋ። ማዕርግ መዓስ ወሰድካ? እዋ፣ ኣብዚ 95 ካብ ሱዳን ምስ መጸናት ማዕርግ ኣይተሰርዐን ነይሩ። ኣነ ኣብቲ ምጥያስ፣ ስድራ ኣብ ከሰላ እዮም ነይሮም ደቀይ። ከሰላ መደብ ስለ ዝነበርኩ ካብ ሱዳን ዝምድና ተበቲኹ። ኣነ ኣብዚ ደቀይ ኣብ ከሰላ ምስ ኮኑ ንዓሰብ ገለ ተባሂለ። ኣብ መወዳእታ ቁሩብ ተጨኒቐ ኣብቲ ተጣይሰ ደቀይ ኣኪበ ኣብ ዓዲ ኮፍ ክብል መሪጸ። ዕድል ረኺበ ኸኣ ጣይሶምኒ። ተጣይሰ ደቀይ ኣትዮም ኣብዚ ጎልጎል ተሰንየ ኣለዉ እውን ስጋብ ሕጂ። ኣብቲ ምምላስ ናይ 97 8 ኣብዚ ሕጂ በዛ ትሰምዓ ዘለኻ መዓርግ ተሓቢረ ናይ ንኡስ ዞባ ኣብ ወታደራውን ሰልያውን ሓላፊ ከም ናይ ንኡስ ዞባ ኮይነ ንቁርደት ተመዲበ። መጀር ስዩም፣ እስከ ቁሩብ ንወዳድሮ ናይ ህዝባዊ ግንባርን ናይ ጀብሃን። ጀብሃ ዓቢ ውድብ ነይሩ፣ መስራቲ ውድብ እዩ። ብዙሕ ካብ ህዝቢ ኤርትራ ከዓ ተሳቲፍዎ፣ ምኽንያቱ ሃንቀውታ ናይ ህዝቢ ኤርትራ ስለ ዝነበረ ናጽነት ብዙሓት ምሁራት እውን ተሳቲፎም እዮም። ኣብ ኣወዳድባ ግን በፍጹም ዝነኣድ ኣይነበረን። እቲ ካብኡ ዝወፀ ንእሽተይ ውድብ ወይ ቁልዒ እሱ እዩ ዝሓየለ ኮይኑ ንህዝቢ ኤርትራ ናጽነት ኣረኪብዎ ማለት እዩ። ነዚ ሃገር እውን ክሳብ ሕጂ ንጸላእቲ እናመከተ ህዝቢ ኤርትራ ክብርታቱ ሓልዩ ከም ዝኸይድ ዝገብር ዘሎ። እስከ በተሓሕዛ መዝገብ ንኺድ። ንስኻ እውን ኣብ ናይ መዝገብ ስራሓት ናይ ጎስጓስ ትሰርሕ ስለ ዝነበርካ፣ ናይ ስዋኣት መዝገብ እውን ትሰርሕ ስለ ዝነበርካ፣ እስከ ኣብዚ ገለ እንታይ ተድንቕ ናይ ህዝባዊ ግንባርን ናይ ጀብሃን? ጽቡቕ። ሓደ እዋን ኣብቲ ቀዳማይ ሕቶና ጀብሃ ገለ ኢልካኒ፣ ጀብሃ ሳእን ጸጋም እየ ኢለካ። ሳእን ጸጋም ክብለካ ኣለኹ፣ ጸጋማይ ኢድ ወይ ጸጋማይ እግሪ እውን ኣብ ገለ እዋን ጭርሓሉ ነርና። ከም ሓደ ገስጋሲ ዲሞክራሲያዊ ጭርሖ እዩ ነይሩ። ግን እታ ናይ የማናይ እግርኻ ሳእኒ እሞ ብጸጋማይ፣ እታ ናይ የማን ኣብ ጸጋም መእትዋ ክትከይድ ኣይትኽእልን ኢኻ። ጀብሃ ከምኡ እያ፣ ሓንካስ እያ። ሓሳባ ሓንካስ፣ ኣወዳድባ ሓንካስ፣ ድኹም ዝኾነ፣ ዝሙል ዝኾነ መርሕነት እዩ። ኣብቲ እዋን እቲ እውን ገሊፀ ነይረ። ህዝባዊ ግንባር ናይ ቀረባን ርሑቕን እታ ብመስርዕ ከለዉ በብመድረኹ ክገብርዎ ዝኽእሉ መደባቶም ሰሪዖም እዮም ተበጊሶም። ዓቢ ውድብ ኮይኖም ናጽነት ኣረጋጊጾም። ጀብሃ ምስ ብዙሕ ሓይላ፣ ኣብቲ ኣወዳድባን ኣብቲ ተሓሓዛ ሰነዳን፣ መደባታ ክትመርሕ ስለ ዘይከኣለት፣ እንዳ ደኸመት፣ እንዳ ፋሕ እንዳበለት፣ እንዳተቆራረጸት፣ ኣብ መወዳእታ ኣብ ጋህሲ ናይ ኮረኮንታ ዳይና እትያ። ብድሕሪኦም ቆረርጽ ዕባይ ጀብሃ 20 ዝኾኑ ጉጅለታት፣ ሳግም እየ ድብል ኣብ ትግራይ፣ ድምሓ ድብል ኣብ ትግራይ፣ ጅሃድ እየ ድብል ኣበይ፣ ውልኛ ድብል ኣበይ። ብዝኾነ ድሕሪ ናጽነት እውን ህዝባዊ ግንባር ሃገር ሰላም ንምግባር፣ ብጣዕሚ፣ በቲ ወዲ ከባብን ኩሉን እዘን ትሽዓተ ብሄራት ናተን ህዝብን ወዳዲቡ ንሃገር ኣብ ሰላምን ርግኣትን ቅሳነትን ኣብ ልምዓትን፣ ኣዋፊርዎ ስጋብ ሕጂ ህርድግ ብላ ኣለዎ። ሰነድ ኣነ ሓደ ዘገርመኒ ከገርመካ ዳዊት ተወልደ መድህን ዝበሃል፣ ሓውሲ ምዕባይና እዩ። ቁሩብ ብዛዕባ ቃልሲ ኣንፈት ዝነበሮ ኣብ 67 ወልዳይ ካሕሳይ ዝመርሖ ሓይሊ ካብ ሓሙሸይቲ ክፍሊ በዚ ምብራቕ መጺኡ ብምዕራብ በዚ ኸይዱ በዚ ከባቢ ኣስመራ ተቐላቒሉ ዓቢ ጽልዋ ገይሩ ኣብ ህዝቢ። እዚ ዳዊት ኣስመራ መጺኡና ኣስቤዛ ልኢኾሞ፣ ንሕና ኣብ ኣስመራ ኔርና፣ ንኣሽቱ ኢና፣ ስጋብቲ ሓደ ኣነ ንስኻ ዝነበርናዮ ጎቦታት ሽኮርን ገልመለን ለማን ካልእን ንዖም ዘድሊ ዝለኣኽዎ፣ ሰዲድና። ሕጂ ንሱ፣ ኮማንድስ መጺኦሞም ኣብዚ ጎቦታት ናይ ዓድና ምን ምለዛና ከለዉ ብኡ ወሪዶም ኣብ ደንበ ዘራጽዮን ድዩ ደንበ ሃብተጽዮን ዝበሃል ሓድሽ ኮይኑ ንሱ ምስኦም ዝጸንሐ ምስኦም ከይዱ በቲ ጥይት ናይ ጸላእ ወዲቑ ተሰዊኡ ማለት እዩ። እዚ ሰብ እዚ ምስ ተሰለፍኩ ኣብ 78 ኣብ 68 ምስ ተሰለፍኩ ቅድመይ ዝኸደ ካብቲ ከባቢና ወይ ካብቲ ዓድና ስለ ዝኾነ እደልዮ ነይረ። ኣብ መወዳእታ ግን ክረኽቦ ኣይከኣልኩን። ንሱ ኣብቲ ሰዓትቲ፣ ስለ ተሰውአ፣ ክረኽቦ ኣይከኣልኩን። ድሕሪ ክንደይ ናይዚ መስዋእቲ ዘረጋገጽኩሉ ናይ ሙሉእ ሃገር ስዉእ ድሕሪ ናጽነት ኣብ ከሰላ ከለኹ እዩ ዝንገር ነይሩ። ነቲ ናይ መስዋእቲ ናይ ዝሓለፉ እከታተል ነይረ። ኣብ መበል 100 ሰብ ድዩ 200 ሰብ ናይ ዳዊት ተወልደመድህን ዑቕቡ ዝበሃል መበቆል ዓዲ ዓዲ ሃንስ ከም ታሪኽ ህዝባዊ ግንባር ምስ ኣምጾ፣ ህዝባዊ ግንባር ኣብዛ ሃገር ትዕበ ትንኣስ ኣብ ምዕቃብ፣ ማህደራትን ካልእን ታሪኽ ዝጠርነፈ ብመደብ ዝሰርሕ፣ ውድብ፣ ናይ ቀረባን ርሑቕን ሰሪዕዎ ስለ ዝነበረ፣ ኣብዚ ንህዝባዊ ግንባር ናይ ብሓቂ ኣብቲ እዋንቲ ኣብ ልዕሊ እቲ ዝነበረኒ እምነት፣ ዓጊበ። ሰብ ኮንቶ ከም ወጤል ኮይኑ ከም ዘይጠፍእ። እዚ ዳዊት ሕጂ ድሕሪ እቲ ምንጋድ እዮም ስድሩ ዝፈልጡ እምበር፣ ኣበይ ከም ዘሎ ይፈልጡን እዮም። ኣብ 67 በዚኣ ምስ ወልዳይ፣ ምስ መምህር ወልዳይ ካሕሳይ፣ ኣስቤዛ ሓጂሎ ምስ ከደ፣ ጸላኢ መጺኡ፣ ብኣ ከይዱ፣ ስዒቡ ምስኦም ኣብ መገዲ ተደርብዩ። ጀብሃ ትፈልጦ ዘይትፈልጦ፣ ዋላ ኣብቲ ዝነበረቱ ህይወት ኣይፈልጥን እያ። እንተትፈልጥ ነይራ፣ ናይ ስውኣት ደበስ ትብል ነይራ ጀብሃ። ኣብዚ ከላ፣ ቅድሚ ናጽነት፣ ህዝባዊ ግንባር ግን ከምዚ ነበሮን። ዝኾነ ስውእ ናይቲ እውን ናይቲ ምስ ሰምዕዎ ታሪኽ ዓቂቦም፣ ኣብቲ ዝንገረሉ ዕለት ከኣ ንኹሉ ጠፊኡ ክበሃል ጸንሐ። ኣብ ዝርዝር ኣስማት ናይ ስውኣት ምስ መጸ፣ ናይ ክልቲኡ ውድባት። እወ፣ ናይ ክልቲኡ ውድባት ብሓደ ተሰሪዑ፣ ኣብ ቀረባ ስሙ ምስ ሰማዕኩ፣ ኣሰራርሓ ህዝባዊ ግንባር፣ ኣተሓሕዛ ህዝባዊ ግንባር ኣብ ልዕሊ እቲ ዝነበረኒ ዓቢ ዕግበት ሂብኒ። ቀሪብና ኢና፣ ናብ ምዝዛም ገጽና ኢና። ምናልባት ትፈትዎም ብጾትካ ዝነበሩ እሞ፣ ኣስተዋውኦኦም ዝትንክፈካ፣ ማለትሲ ካብ ኣእምሮኻ ዘይሃስሱ እንተለዉ ብዛዕባኦም ወይ ውልቀ ሰብ ክኸውን ይኽእል። እንታይ ክትብል? ጽቡቕ። ዝንዝን ክብለካ ይኽእል እየ፣ ምስ ብዙሕ ሰብ እንዲና ተላሊና። ንኣብነት ኣብቲ ዕላልካስ ሓደ ትፈትዎ ሰብ፣ ኣስተዋውኡ ዘጉሄካ፣ ብዙሕ ምሳኻ ዝነበረ ዓርክኻ ተኽላይ ዝበሃል እውን ጠቒስካለይ ስለ ዝነበርካ እየ ከምኡ ድብል ዘለኹ። ጽቡቕ። ኣማውታ ናይ ተኽላይ ጸጋይ ቀላቲ፣ ዓብደላ ጸጋይ ኢሉ ዝጽዋዕ፣ ኩላ ፖለቲካዊ መርሕነት ወይ ውድብ ህዝባዊ ግንባር ትፈልጦ እያ ጽቡቕ ገይራ። ካብቶም ገዳይም ተጋደልቲ ቅድሜና ተጋደለ ናይ ጀብሃ። ሃገራዊ ሰብ ናይ ተሓኤ እዩ። ስጋብ ሱርያ ከይዱ ምስ በዓል ኩሎም ወታ ዋላ እዞም መራሕትና ዘለዉ ሕጂ ንዑ ዘይፈልጥ የለን። ብዝኾነ ኣብቲ መወዳእታ እውን ኣብ ህዝባዊ ግንባር ገጹ ቀኒዑ ነይሩ እዩ። ኣብቲ ጉዕዞ ግን ኣብ መንጎ ሓንቲ ቤተሰብ ነይራ፣ ጓል ሓወቦኡ ኣዝሃሪ ዝበሃል ኣብ ሱዳን ምስ ስድራ ኣብ ወደል ሕልው ነይራ፣ ሻሂ ትገብር ኣብ ጎደና ምጸንሓ ዶ፣ ሓደ መኮንን በዓል ሓደ ትልንቲ ኣዝሃሪ ዝበሃል ሱዳን ነታ ቆልዓ መንጢሉ ንኻርቱም ወሲዱ፣ ጸወተላ ነይሩ። ቆልዓ ጠፊኣ ተባሂላ ካብ ስድራ ቤተሰቡ ቤት ድያ ጓል ሓወቦ እያ፣ ጓል ምሕጹን ትበሃል ጓል ሓወቦ እያ። ድሕሪ ክንደይ ኣብ ኮለል መለልና ኣብ ሱዳን፣ ፈሊጡ ኣብ ሽዑ ኣብ ሱዳን ተራ ዝነበሮም ካብዘን ሰለስተ ክፍልታት ናይ ጀብሃ ሳግም፣ ዓብደላ፣ ቲያር ዝበሃሉ እንዳ ዓብደላ እዮም ኣብቲ ናይ ሱዳን ተሰማዕቲ ነይሮም። ብኦም ገይሩ ኣብቲ ቅያዳ ኣልዓማ ዝበሃል ላዕለዋይ መርሕነት ናይ ሱዳን ዓብደላ ጸጋይ ጥርዓን ኣቕሪቡ ነቲ ወዲ ካብ እሴር ኣምጺኦም ኣብ ካርቱም ኣሲሮሞ። ተኽላይ ጸጋይ ተጸዊዑ እንታይ ኢልካ ኢሎሞ፣ ጓል ሓቦኻ ትበሎ ሰበይቱ ኣይኣምኑን እዮም፣ ጓል ሓቦኻ ስለ ትምርዖ። ጓል ሓብተይ ድያ ገለ ኢልዎም፣ ኣነ ኸኣ ከምጻየ ንዓርከይኒ ኣሰንዮ ነይረ። መሓመድ ስዒድ ላሕታ ዝበሃል ነይሩ፣ ይሕግዘና ነይሩ፣ ናይ ማንኪና ናይ ገልመለ ኮለል ኢልና። ነዝሃሪ ካብ ጀበል እሴር ተኣሲሩ ክመጽእ ከም ዘለዎ በቲ ግንባር ናይ ግርባ ንኻርቱም መጺኡ ኣብ ቤት ፍርዲ ቀሪቡ፣ ኣብቶም ቅያዳ ኣልዓማ ዝበሃሉ ላዕለዋይ ወታደራዊ ፍርዲ ብቐሪቡ። ናይ ሱዳን። ንሶም ግን እወ ኣብቲ ሲቪላዊ ፍርዲ ሰዲዶምና። ሕጂ ንሱ እቲ ዛህሪ በዓል እብራሂም ሓዳድ ዝበሃል ኣብዚ ናይ ጸጥታ ሱዳን ነበሩ፣ እዞም ኤርትራውያን ስለ ዝፈልጡ ለሚኖም ተኽላይ፣ እዋእ ደሓን ኢሉ ኣብ ቤት ፍርዲ ጥራይ እታ ጓልና ረክቡና እምበሪ፣ እዚ ኩሉ ግፍዕታት ኣብ ልዕሊ እዛ ውላድና ሃይማኖታ ቀይሩ፣ ዘይሰብኣዊ ዝኾነ፣ ዘይድሌታ። ዘይድሌታ ፈጺሙ፣ ምእንቲ ህዝቢ፣ ምእንቲ ዝኻክ ሱዳን ኢሉ ነቲ ወታደር ኣብታ ቤት ፍርዲ ወታደራዊ ክዳን። እወ፣ ምእንቲ ዝኻክ እዚ ሓዲገ ኣለኹ፣ ጥራይ ጓል የረክቡኒ ኢሉ፣ ኪድ በሉ ጓልኩም ተረከቡ ኢሎም። ናብቲ ገዝኦም ከድና፣ ኣነ ብዛ ሰዓት እዚኣ ምስ ኸይደ ኣለኹ ምስ ተኽላይ ጸጋይ። ክዳውንታ ድርቢ ድርቢ ይብለና ኣለና፣ እተን ኣሕዋታ ዝበኣትለን ብለሊ ሂበናና፣ ሒዝና እንዳ ወዲ ስዒድ፣ እንዳ መሓመድ ወዲ ስዒድ ላሕታት ሒዝና እንዳመጻና ከፋንወና ወጺኡ። ኣዛህሪ ክልቴና እንዳኸድና፣ ሰለስቴና፣ እታ ጓሉን ንሱን፣ ዳርጋ እቲ ሱዳን ራብዓይና፣ ናይ ሓደ 200 ሜትሮ ኮይኑ የፋኒና። ጉዳይኩም ገርኩም ይኹን ጉዳይ ተጸቦ ኢልና። ፈኪሩ ማለት እዩ። እወ፣ ፈኪሩ። ዋ፣ ተኽላይ ኣነ ብዙሕ ኣይሰማዕኩ። እንታይ ትበለ ዝብሎ ከምዚ ኢልኒ። እንታይ ብዲኡ ከይረኽበና እሞ። ኣንሱን ከኣ ኣነን ተኽላይን ዋላ ኣብ ህዝባዊ ግንባር ክንከይድ መደብና እዩ ነይሩ። ኣነ ቅድሚኡ ቢለ ኣለኹ ግን ኣይነገርኩዎን። ግን ንሱ እውን ብድሕሪኡ ምሳይ ኮይኑ ምስ ጴጥሮስ ሰሎሞን ተራኺብና ነርና። ክንኣቱ፣ ክንቅጽል ቃልስና መደብ ስለ ዝነበረና ፍርሂ ነበረና። ሕጂ ናብ ከሰላ ተሪፈ ሰበይተይ ሓሪሳ ጥንቀት ነይሩኒ ፊልሞን ዝበሃል ወደይ። እሱ እዩ ብልግነቱ። ንሱ ግን ተኽላይ እውን ብህፁፅ ንወደል ሕልው ገጽካ ኸይድ ምስ በልዎ እቶም መራሕቲ ናይ ስሙር ውድብ ከይዱ። ካብታ ቤት ጽሕፈት ኣብ ወደል ሕልው ዝነበረት ለይቲ ራብዓይ ርእሱ ወዲ እልፉ ወዲ ስእሉ ተኽላይ ጸጋይ ሓደ ሳሆ ገባራይ ብለይቲ መጺኦም ፖሊስ ብስራሕ ደሊናኩም ኣለና። ወከልቲ ናይዚ ስሙር ውድብ ዲኹም? እወ ንዑ ኢሎም ኣብቲ ናይ ፖሊስ ናይ ወደል ሕልው ኣውእትዮሞም። ብድሕሪት ኣዝሃሪ ሰራዊት ሕጁ መጺኡ ኣብታ ማንኪና ጽዒኖሞም። ዋርድያ ነይሩ እታ ቤት ጽሕፈት። ንዑ ይወሰድዎን። ነቶም ኣብኣ ደቂሶም ዝነበሩ ግን ሓደ ጋሻን ሰለስተ ተጋደልትን ተኽላይ ጸጋይ፣ ወዲ እልፉ፣ ወዲ ስእሉ ዝበሃሉ ኤርትራውያን ኣብ ጀብሃ ነበር እዮም ኩሎም። ነርባዕቲኦም እታ ፖሊስ ኣብቲ ናይ ፖሊስ ካምቦ እትዮሞም። ንምርድዳእ መሲልዎም ኣትዮም። ንስኻ ኣበይ ነርካ ሽዑ? ኣነ ከሰላ ነይረ። ከሰላ ጥምቀት ናይ ወደይ ኣጠሚቐ ሰበይተይ ክኸይድ ከርክቦ ኮሚት መደብ ነይሩ። ኣብኡ ኣትዮም ወሲድዎም። ብለይቲ ተወሲዶም፣ ብለይቲ በይ ከይዶም ዝፈልጦም ኣይነበረን። ኣነ ሕጂ ድሕሪ ሰለስተ መዓልቲ፣ ኣርባዕተ መዓልቲ ብኡ ገይረ ኣብ ተኽላይ ጸጋይ ከይደ፣ ብኡ ገይረ ስርሐይ ክቐጽል፣ ምስ ህዝባዊ ግንባር ከኣ ርክብ ስለ ዝነበረኒ መደበይ ወሲደ፣ ዘርእዝጊ ራእያ ዝበሃል ነይሩ፣ መስመር ናተይ ብወልደዝጊ ዝእዘዝ መደበይ ሒዘ ክኸይድ ብግስ ምስ በልኩ፣ ሓደ ብወደል የሴፍ ዳያን ዝበሃል፣ ኣብዛ እዋን እዚኣ ክሰምዓኒ ተስፋ እገብር፣ ኣብ ተጋዳላይ ህዝባዊ ግንባር ነበረ። እቲ ወዲ ብሱል ተጋዳላይ እዩ። ካብ ህዝባዊ ግንባር ኣብ ጀብሃ መጺኡ። ብዝኾነ ሕጂ፣ ኣቦ ኮይኑ ኣብዚ ገርገፍ ኣብኡ ኣሎ ምስ ናብሩ፣ ኣበይ ኢኻ? ኣብ ተኽላይ ከርክቦ ብል። ዋ፣ ተመለስ። ሕጂ ከም ተጨወ ከም ጠፉ ፈሊጡ ኣሎ። ጽናሕ ኩነታቶም በዓል ተኽላይ እንታይ ኣጋጢሙ ኣይተፈልጠን፣ ህላውነቶም ጠፊኡ ኣሎ ብለኒ። እዋ፣ ከመይ ከምኡ? ኣብ ከሰላ ተጸብየ፣ ተጸብየ፣ ተሪእኻ፣ ተሪእኻ፣ ድየለዉ። እቶም ኩልና ብተኽላይ ንግደስ፣ ከም በዓል እምባቆም፣ ወዲ ቀሺ ኪዳነ፣ ደቂ ዓድና ምን እዮም፣ ደቂ ዓዲ እዮም፣ ካድራት ጀብሃ እዮም፣ ግሉ ኩሉ ሰብ፣ ዋላ እቲ ጀብሃታት ዝበሃል ብዛዕባ ተኽላይ ጸጋይ ከዘላሊ ፈቲኑ። ሓዉ እውን ተወልደ ጸጋይ ብልዎ፣ ሽዑ ካብ ስዑድያ እዩ ነይሩ፣ ካብ ስዑድያ መጺኡ ክደሊ ፈቲኑ። እቲ ሓበሬታ ገለ ንግድታት ነይሩ፣ መቸም ደይረአ ሰብ ካብቲ ህበኒ ዝብሎ እውን በዚ ተራእዩ ህዝባዊ ግንባር ወሲዳቶ ዝብሉ እውን ነይሮም እዮም። ህዝባዊ ግንባር ኣይወሰደቶን፣ ሱዳን እያ ወሲዳቶ። ድሕሪ ሰለስተ ወርሒ ኣርባዕቲኦም ተረሺኖም ኣብ ከባቢ ጀበል እሴር ዝበሃል ተደርብዮም ራሻይዳ ርእዮሞም። ሰብ ኣብ ገማል ብኡ ሰራቶም ኩሎም ብጥይት ቀቲሎሞም። እዚ ጸብጻብ እዚ ኣብቲ ናይ ስሙር ውድብ፣ ድሪስ ጋላውዲዮስ እዩ ነይሩ ኣቦ ወንበር ናይቲ ውድብ ወይ ወኪል ናይቲ ውድብ፣ ስሙር ውድብ ዝበሃል፣ ካልኣይ ናይ ዑመር ቡሩጅ። ኣብኡ መጺኡ ጥርዓን ቀሪቡ ንግርባ ኣብቲ ምብራቓዊ እዝ ናይ ሱዳን ተጠሪዑ፣ ሬሳና ክነልዕል ፍቐዱልና ተባሂሉ ጀነራል ናይ ግርባ መጺኡ ከይዶም ኣብቲ ቦታ ኣብኡ ተቐቲሎም ጸኒሖሞም። መን ከም ዝቐተሎም እውን ርዱእ እዩ። ኣቕሪቡ እቲ ስሙር ውድብ ዝበሃል። እቲ ደሓር እቲ መርሃዊ ክብሮም ዝበሃል ሕጂ ኣሎ ኣብዚ ኣስመራ፣ ኣብቲ 72 ዝበሃል ክፍሊ እውን ሰሪሑ እዩ። ኣሎ ኣብዚ ከባቢ ኣስመራ ዓዲ ኮሎም ዝበሃል ዓዲ ኣሎ። ንሱ ላዕልን ታሕትን ኣብቲ ጉዳይ ይብል ነይሩ። ብዝኾነ፣ በዝሃሪ ከም ተቐትሉ ተረጋጊጹ። ኣብቲ ዘለዎ ተቐቢሮም። ኣብታ እግሪ እታ ጎቦ ተቐቢሮም። እዞም ኣርባዕቲኦም ካልእ ናይ ልጅነ ሰውርያ ዝበሃሉ እውን በጋጣሚ ከምኡ ተሃራሪሞም ምስ ሱዳን ኣብኡ ተቐትሉ ነይሮም ሓደ ትሽዓተ ሰብ። ከምዚ ናይ ኤርትራውያን ሬሳታት ጥቓታ ሬሳ መዓስከር ረኸብኩሞ ናይ ዶ? ተረኸበ ዶ? እ? ተለለየ ዶ ናይ ተኽላይ? ናይ ተኽላይ? ዋሂዳ። ገለ ነቲኣቶም ገለ ገለ በላሊዕዎም እዩ። ተኽላይ ብህይወቱ ከም ዘሎ ደሙ ይጸፍ ኢሉ እምበር ጭሕሙን እታ ዝሃረመቶ ጥይትን ምልክታን ማእሰርቱ ብኢዱ ጸኒዕዎም። እቲ ዝነበረ ጀነራል እዚ ሰብ እዚ ሰብ ዘይኮነ ሓደ ጻድቕ ሰብ እዩ። ንሰለስተ ወርሒ ብዙሕ ሬሳ ርእየ እሞ ከምዚ ኣጋጢሙኒ ኣይፈልጥን ኢሉ ኣብ ልዕሊ እቲ መስዋእቲ ወይ ሬሳ ናይ ተኽላይ ጸጋይ እቲ ጀነራል በዓል ስልጣን ሱዳን ብጣዕሚ ከም ዝሓዘነ እቶም ኣብኡ ዝበፅሑ ብፆትና ሓቢሮምኒ ማለት እዩ። ብድሕሪኡ ዛህሪ ንቁሩብ እዋን ተኣሲሩ ፈንዮሞ ማዕርግ ንጅኑብ፣ በዚ ጅኑብ ነበረ ምንቅስቃስ ኣብኡ ከይዱ ናይ ትልንት ተታሒዙ ነይሩ እሱ። እወ፣ ሽዑ ቁሩብ መዓልቲ ሒዞሞ እንድዮም። ቀታል ተባሂሉ። እወ፣ ድሕርታ ፍርዲ ግን ተመዲቡ በሸነኽ ጅኑብ መጀር ካብ ትልንቲ ናይ መጀር ማዕርግ ወሲዱ እንደገና ኣብ ካርቱም ንዓይ ይኹን ንኻልእ እውን ፈታትሽ ነይሩ። ነታ ጓል ረኺብዋ ኣብ ስድራ ከም ዘላ ካብ እንተሰሚዓትኒ ትሰምዕ እንተላ ኣላ፣ ካብ ስድራ እንደገና ካልኣይ መንጢሉ ወሲድዋ እንደገና። ኣሕዋት ኣብ ካርቱም ወሲዱ ተራኺቡ ጓል ኣውሊዱ ኣብ ሻርዕ ደርቢዋ ሻሂ ሸይጣ ኣብ ካርቱም ትነብር ኣላ ዝብል ሓበሬታ ኣብዚ ገለ እዋናት ነይሩኒ እዩ። ኣብዚ እዋን እዚ መቸም ደም ኤርትራዊ ዓሊ ሕደር ሓው ኣይስእኒ ኣይስእኒ። ነዛህሪ ኣብ 12 ቆራሪፆ ከም ተደርበ ኣብ ካርቱም ኣብዚ ከባቢ ሳልሳይ ወራር ኣብኡ ሓበሬታ ኣለኒ። ኣብዚ 2000 ዓመተ ምህረት ድሓር እወ፣ ማለት እዩ። ንሕና ድሓር ስጉምቲ ተወሲድዎ ማለት እዩ። እወ። እዚ እቲ ናይ ስዉእ ብጻይና ተኽላይ ጸጋይ ቀላቲ ዓደቡ፣ ዓድና መን እዩ? ገዲም ተጋዳላይ እዩ። ኣብ ታሪኽ ናይ ቃልሲ ከም በዓል ወዲ ኣፈወርቂ ካብቶም ገዳይም ተጋዳላይ ልዕሌና ዝተጋደለን ብሓላፍነት ዝፍለጥ ዝነበረን እዩ። እስከ ጉዕዞ ገድሊ፣ ብረታዊ ገድሊ ናይ ህዝቢ ኤርትራ ተሪእናዮ፣ ብዙሕ ላዕልን ታሕትን፣ ብዙሕ ሓርጎጽጎጽ ዝነበሮ እዩ። ብፍላይ ከዓ ብወገን ጀብሃ ዝነበረ ነቲ ቃልሲ ምጅማሩ ኣዝዩ ጽቡቕን ኣዝዩ ኣገዳስን ምዕራፍ እኳ እንተኾነ፣ ኣብቲ ዳሕራይ ግን ብዓሌት፣ ብሃይማኖት፣ ብወገን ንድሕሪት እንዳመለስካ ነቲ ቃልሲ ከም ዝጉተትን ብዙሓት መንእሰያት እውን ኤርትራውያን እውን ንቃልሲ ዝወፁ ምእንቲ ናጽነት ንሕድሕዶም ንክቃተሉ ዕድል ዝፈጠረን እዩ። እቲ ኣካይዳ ህዝባዊ ግንባር ወይ ህዝባዊ ሓይልታት እዩ ደሓር ካብኡ ወፂኡ ኣሪምዎ ናጽነት ከዓ መፂኡ። እዚ ዝተሓልፈ መስገደል ናይ ህዝቢ ኤርትራ ብድሕሪኡ እውን ዝተኸፍለ መስዋእቲ ልኡላውነት ኣብ ምኽባር እውን ነዛ ሃገር እዚኣ ዝተኸፍለ መስዋእቲ ኣሎ። ክሳብ ሕጂ እውን እቲ መስዋእቲ ኣየቋረፀን እሞ እዛ ሃገር እዚኣ ሃገር መስዋእቲ እያ፣ ሃገር ጅግንነት እያ፣ ጅግንነት ዘይፍለያ ሃገር እያ። ተጠማቲት ድማ እያ ምስ ዘለዋ ጂኦግራፊያዊ ኣቀማምጣ። ኩሉ ግዜ ጸላእትና ባሕርናን መሬትናን ክምንጥሉና ዝደልዩ እዮም። እዚ እናሃለወ ንሕና ኣብ ውሽጢ ሰሚርና ኩሉ ግዜ ከምቲ ህዝባዊ ግንባር ንኩለን ትሽዓተ ብሄራት ኣብ ሓደ ኣምፂኡ ንኩሉ ህዝቢ እውን ኣብ ሓደ መኹባዕቲ የእትዩ፣ ሓደ ኣተሓሳስባ፣ ሓደ ኣረኣእያ፣ ኩሉ ትሕቲ ሃገራውነት ደፊኑ ነዛ ሃገር ዘመሓድራ ዘሎ ዝመጽእ ወለዶ ይኹን ዘሎ ወለዶ እውን ብኸምኡ እንተኸይዱ ዕዉት እዩ ኩሉ ግዜ። እሞ ኣብዚ እንታይ ለበዋ ህልወካ ብኡ ክንዛዝም? ጽቡቕ፣ እዚ ዝበልካዮ ሓርጎጽጎጽ ዝሓለፈ ታሪኽ ብዝኾነ ካብቲ ድኹም ኣሰራርሓን ናይ ቀረባን ርሑቕን መደብ፣ ስሩዕ መደብ ስለ ዘይነበራ እታ ጀብሃ ብዙሕ ገለ ጉድለታት እቲኣ ሕማማት ኣሰላሊኾ እያ። ኣብ መንጎ እዚ እውን ክትዓት ገለገለ ነይሩ እዩ። ከምኡ እናበለ ከም ሰውራ ግን ካብቲ ውሽጢ ተሓኤ ወፂኦም ዑበሊን፣ ሰልፊ ናፅነት፣ ህዝባዊ ሓይልታት ምስ ተረኸቡ ከዓ ብሓደ ህይወቶም ኣስሚሮም ነቲ ቃልሲ ዓቢ ለውጢ ክገብሩሉ ዝኸኣሉ እቲ ሓድነት እዩ። ጀብሃ ህዝባዊ ግንባር እንዳዓበየ ጀብሃ እንዳ ተጸንቀቐት እያ ከይዳ። ኣብ መወዳእታ ቃልሳ ዘምዚማ እቲ ብጥርኑፍ ቃልሲ ዝቕጽል ከይዱ ቀጺሉ ከም በዓል ሳግም ከም በዓል ፈሉል እቲ ብውልቀ ሰብ ዝኾን ከማይ ከም ካልእ ተጸንቢሩ በብዓቕሙ ሃገር ክሒሱ ኣበርኪቱ። ሕጂ ክብሎ ዝደሊ ብዙሕ ኣብዚ መሳኹቲ ገለመለ ገሸቐኒ ከገርመካ ሳላቲ ገለገለ ብዙሕ ዝከታተል ኣይኮንኩን። ኣብዚ ዱባይ ንሓደ ወርሒ ክኾን መርዓ ናይ ደቂ ሓወይ ነይረ ከይደ። እዞም ደቂ ሓወይ ኣብቲ ዓለም ስለ ዘሎ ኣብቲ ናይ ኢንተርኔታት ገለ ከርእዩኒ ፈቲኖም። ንዓይ ዝመለሱለይ፣ ንዓይ ኣጆኻ ዝብሉ፣ ንዓይ ዝጸርፉ፣ ንኻልእ ዝጸርፉ። እዚ ገለ ብዙሕ እንደ ሰሚዐ። ኣነ እንታይ እየ ክብል ደሊ ሕጂ? ኣብ ሳልሳይ ወራር ህዝባዊ ግንባር ሓፋሽ ይንቃሕ፣ ይወደብ፣ ይንቃሕ፣ የዕጠቕ ዝብል ዕላማ ጭርሖ ተበገሰ። ኣብ ዝለዓለ ጥርዙ በጺሑ፣ ንዝኾነ ናጽነት በዲሁ፣ ንልእላውነት ሃገር በዲሁ፣ ኣቦታቶምን ኣዴታቶምን ተሰዊኦም፣ መንእሰይ ናይዚ ሃገር እንደገና ኣብ ድኸዶ ከይዶም ከኣ፣ ይከላኸሉ ኣለዉ። ኣብ ሳልሳይ ወራር ዓለም ኣብ ጀዚራ ርኢ ነይረ፣ ኣንጻርና ዋላ ነዚ ናይ በዓል ዓዲ በጊዕ እዚ ናይ ጸላኢ ረጊፉ ዝነበረ ሬሳ ከም ናይ ኤርትራ ገሮም ጀዚራ ንህዝቢ ኤርትራ ፋሕ ንምባል ዘርእይዎ ዝነበሩ ጋዜጠኛታት ርዱእ እዩ። ሕጂ እዚ መንእሰይ ወይ እዚ ሕጂ ራብዓይ ግንባር ዲያስፖራ ድዮም ትብሎ ዝበሃል ዘሎ፣ ኣነ ከም ራብዓይ ሓይሊ ዘይኮነስ በቲ ዝገብሮ ዘሎን ዝርእኽዎ ሽዑን ከም ካልኣይ ሓይሊ ናይቲ ምክልኻል ናይዚ ሃገር ገይረ እየ ዝርእዮ። ኣብ ደገ ብጣዕሚ ኣብ ናይ በዓል ጅነቫ ንልእላውነት ሃገር፣ ንመሰል ሃገር፣ ንምክልኻል ሃገር ኣብ በረድን ኣስሓይታን ሕደጎ እቲ ወፈያታት፣ ሕደጎ እቲ ካልእ ተወፋይነት ካብ ቀደም ዝጀመረ ህዝባዊ ግንባር ተጸጋጊዑ፣ እበላዕ ኣይነበረን። ሓፋሽ ውድባቱ ዘበርከተሉ እዩ ጨርቁን፣ ቆጠቡን ዘመሓይሽ ነይሩ። እዚ ሓይሊ እዚ ሕጂ እውን ከም ቀደም እዚ ዝረአ ዘሎ ኣብ ደገ ናይ ብሓቂ ገሪመኒ። በብዓይነቱ ዘረባ ሓደ ናቱ ኣጉዶ ገሩሲ ጸለመ፣ ክስቶ ተቐቲሉ፣ ክስቶ ተኣሲሩ፣ ክስቶ ከምዚ ኮይኑ ካብ ስልጣን ዝደኸመ ካብ ስልጣን ንወርድ፣ ዝሰረቐ እቕየድ እቕጻዕ፣ ዝሓመመ እመውት፣ ሰብ ዝቐተለ እውን እቐተል። እዋ፣ ኣነ ሓደ ርእይቶ ኣለኒ። ኣብ ቅድሚ እዚ፣ ህዝቢ እዚ ኮይነ ክዛረብ፣ ሓራግጽ ናይ ህዝባዊ ግንባር ናጽነት ደምጹ ፋረ ኣንበሳ ኣሲሮም ዝኣተው ፋረ ህበይ እውን ተቐየሩ እኳ ኣለዉ። ሓዲጎሞ ከይዶም ህዝብን ውድቦምን ሕጂ ብደገ ኮይኖም መጻወት ናይ ቆለውዕ ክኾኑ ኣነ ሓዝን። ሕጂ እዚ መንእሰይ እዚ ናይ ኣቦኦም ናይ ኣዲኦም ታሪኽ ሒዙ ባሕራን መሬታን ኤርትራ ሎሚ ትጥመ ተዕረቕ ብዘየገድስ እንታይ ነይራ እንታይ ኣላ ብሕጂ ኾን እንታይ ክመጽእ እዩ ነዚ ርእዩ እዚ መንእሰይ እዚ ካብ ሃገሩ ክርሕቕ ከም ዘይብሉ ነዚ ሃገር ዝከላኸልን ንቆጠባዊ ዕቤትን ልምዓትን ጓሕ ዝብል ዘሎ ከዓ ከተባብዕን መፂኡ ክርእን ክዕዘብን ክድሰትን ከምዚ ናይ ሎዘበን ኣብዚ ናይ ፈንቅል ዝነበረ፣ እርኢ ነይረ። ሕጂ እሱ ብቁፅሪ በሽሓት መፂኡ። ሎሚ ኣዴኻ ሃገር እያ፣ ኣቦኻ ሃገር እዩ። ንዓና ሕደጉና። ኣዲኦም ንቦኦም ሃገር እያ። ሃገር ዘይበሉ ወዲ ሰብ እንታይ እዩ? እንታይ እዩ ክመስል? እዚ መንእሰይ እዚ በዞም መታለልቲ፣ ሰረቕቲ፣ ምስ ወያኑ ወያን ዝኾኑ፣ ምስ ካልእ ካልእ ዝኾኑ፣ ምሁራት መሲልካ፣ ኣላጋጊብካ፣ ጽሒፍካ፣ መንእሰይ ከተታልል፣ ንውልቃዊ ረብሓታትካ ንእሽቶ ከተመሳስል። ኣነ ሓደ ኣብዚ ዘለኹዎ ዝነበርኩ ቀደም ቦታ፣ እቲ ናይ ህዝባዊ ግንባር ብልጫ ኣበይ ይመስለካ? ምስ መራሕቲ ተራ ኣባል ካብ ህዝባዊ ግንባር ኢዱ ክህብ ከሎ ባኻ፣ እንታይ ኮንካ መጺእካ ትበልካ? ዋእ፣ ሻዕብያ ድሓርሓሪት ኣይብለካን እዩ። ዋእ፣ ኣነ እቲ ቃልሲ መሪርኒ፣ ወይ ምስ መራሒ ጋንታ ተባኢሰ እምበር፣ ክቃለስ ተደልየ ካብ ህዝባዊ ግንባር ዝቐንዐ የለን። ሕጂ ክቃለስ ተደልየ ምስ ህዝባዊ ግንባር ቃለስ ደኣ፣ ሕሸኒ እምበር ኣብ ጀብሃ ይቃለስ እኒአ ዝብሉና ምሁራትን ዘይምሁራትን ነይሮም እዮም። ህዝባዊ ግንባር መሰረቱ ንዓቕሚ ወዲ ሰብ፣ ንሓደ ጓሳን ዶክተርን፣ ሓደ ኣተሓሳስባ፣ ሓደ መትከላዊ እምነት ኣዕጊቡ በቲ ወታደራዊ ታዕሊም ኣቢሉ በብዓቕሙ ከዓ መዲቡ ኣስሪሕዎ እዩ፣ ሰሪሑ እዩ፣ ተሰዊኡ እዩ፣ ሰንኪሉ እዩ፣ ናጽነት ኣምጺኡ እዩ። ንህዝቢ ከዓ ረኪብዎ። ሕጂ ከዓ ህዝቢ ነዚ ህዝብና ዝተቓሊሱ እኳ እዩ። ንጸላእ እኳ ዝመከተስ ነዞም ደቆም ምክልኻል ኩሉ ዝወላዲ ኣብዚ ዘሎ እቲ ትዛረብ ወዲ እዩ ወይ እቲ እታ ትዛረብ ጓል እያ። እ? መራሕቱ ዝነበሩ እኮ እዮም ሕጂ ኣብ ሓሮም ደቂሶም ኣብ ደገ ስኢሎም ሃተፍተፍ ዝብሉ። ወይ እቶም ካድራት፣ ኣነ ኣብዚ ተዛረብኩ ሓደ ሲ፣ ብዙሕ ገለ ከምዚ ብል፣ ከምዚ ብል፣ በብዓይነቱ። ንዓይ ጸርፊ ኣይኮነን ዋላ መስዋእቲ ኣብ ልዕለይ ዝመጽእ እንተኾነ ዝኾነ ግድሰኒን እዩ። መሰረቱ ክቃለስ ከለኹ ቃልሰይ መስዋእቲ ኣሚነ ተቓሊሰ። ስለዚ ነዚ መንእሰይ ኣብ ውሽጥን ወፃእን ዘለኻ፣ ነዚ ዘጋጥመና ወይ ድንፀላልወና ንኣሽቱ ሰሚዕካ ካብ ዕላማኻን ሃገርካን ድሕር ምሕር ከይበልካ ኣጆኻ ንቕድሚት፣ ልምዓትና እውን ብቓልስና እዩ እንዳበልኩ ጥራይ ነቲ ጉዳይና ክዛዝሞ ዝደሊ ዘለኹ። የቐንየለይ። ሕጂ ዳርጋ ን80 ዓመት እውን ትቀራረባ ኢኻ ዘለኻ መጀር ስዩም። ክብረት ሃበልና። ከምዚ ትማሊ ዝተፈጸመ፣ ከምዚ ቅድሚ ቁሩብ ዓመታት ተፈጸመ ጌርካ ኢኻ እዚ ዛንታ ዘኪርካዮ። ናይ ብሓቂ ኣእምሮኻ እውን ንኹሉ ክዝክር ዝኽእል ዓቕሚ ኣለዎ እሞ፣ ናይ 57 ዓመታት ናይ ቃልስኻ ካብ 68 ኣትሒዝካ ኢኻ ተሪካልና። ብስመይን ብስም ተኸታተልትን ንኻልኣይ ግዜ ኢኻ ተሪካ ዘለኻ። ኣዝየ ዘመስግነካ፣ ክብረት ሃበለይ። ንዓኻ ኸኣ ዕድመን ጥዕናን እምነየልካ። ክቡራትን ክቡራንን ተኸታተልትና፣ ምስ መጀር ስዩም ተስፋንድራስ ዘካየድናዮ ካብ 1968 ወይ ከዓ ዓማይ ሳጉኡ ካብ 1968 ኣትሒዙ ኣብ ተጋድሎ ሓርነት ኤርትራ፣ ብድሕሪኡ እውን ኣብ ህዝባዊ ግንባር ናይ ዝነበሮ ንጥፈታት ገድሊ ኣብዚ ፈጺምናዮ ኣለና። ስለ ምክትታልኩም ኣዚና ኢና ነመስግነኩም። ንትሕዝቶና ብምክትታልኩም ኣዝየ ኣዝየ እውን ክብረት ሃበለይ ክብል እደሊ። የቐንየለይ መጀር ስዩም፣ ትሕዝቶና ፈጺምና ኣለና። የቐንየለይ። ኣነ ኣብ ቅድሚ እዚ ህዝቢ ቀሪቡ ክፍሊ ዕዮ ዜና ንዓይ ነዛ ንእሽቶ ዓቕመይ ዘዘራርበኒ። ብዝኾነ ነኡ ነመስግን። ዓወትና ዝደሓረ ከም ዝቐደመ እዩ። ዓወት ንሓፋሽ፣ ንዘላለማዊ ዝኽሪ ከኣ ንስውኣትናን እብል። የቐንየለይ። ክቡራትን ክቡራንን ተኸታተልትና፣ ኣብ ክልተ ክፋላት ዘቕረብናልኩም ምስ ገዲም ሓርበኛ ተጋዳላይ መጀር ስዩም ተስፋንድራስ ስዩም ዓማ ዘካየድናዮ ቃለ መሕትት ታሪኽ ኣብዚ ዛዚምናዮ ኣለና። ንስለ ምክትታልኩም ኣዚና ኣዚና ነመስግነኩም። ሰሰናዩ ንኹላትና። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ።